ከመይ ተምስዩ ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜና ሒዝናልኩም ቀሪብና ኣሎና። ኣርስታት ፈለማ። ሚኒስትሪ ሃብቲ ዓሳ ንልዕሊ 300 ልምዳውያን ገፈፍቲ ዓሳ ስልጠና ሂቦም። ኣብ 2014 ኣብ ከተማ ጊንዳዕ ዝተሰላሰሉ መደባት ልምዓት ዕዉታት ምንባሮም ተገምጊሞም። ኪባ ምስ ኣሜሪካ ዝምድና ከተመሓይሽ ጻዕርታት ኣብ እተካይደሉ ዘሎ እዋን ካብ ፖለቲካዊ መስመራ ነቕ ከም ዘይትብል ኣፍሊጣ። ሚኒስትሪ ሃብቲ ዓሳ ምስ ዓንበርበብ ሼር ካምፓኒ ብምትሕብባር ካብ 42 ዓድታት ዞባ ሰሜናዊ ቀይሕ ባሕሪ ንዝተዋጽኡ ልዕሊ 300 ልምዳውያን ገፈፍቲ ዓሳ ቴክኒካዊ ስልጠና ብምሃብ ኣመሪቖም። እቲ ኣብ ባጽዕ፣ ፎሮ፣ ገልዓሎ፣ ኢንገልን ድርቡሸትን ዝተዋህበ ስልጠና ኣብ ኣተሓሕዛን ኣጠቓቕማን ከምኡውን መባእታዊ ተፍትሽን ጽገናን ሞተረ ጃልባ ምልከትን ኣፍልጦን ወቕታዊ ኣገልግሎት ጀላቡ ከምኡውን ሃልኪ ግዜን ገንዘብን ንምቑጣብ ክኽተልዎ ዘለዎም ቴክኒክን ካልእን ዘጠቓለለ እዩ። ኣብ ከተማ ባጽዕ ኣብ ዝተኻየደ ናይ ምምራቕ ስነ ስርዓት ሚኒስተር ሃብቲ ዓሳ ኣቶ ተወልደ ቀላቲ ኣብ ዘስምዖ ቃል፣ ዕላማ እቲ ስልጠና ልምዳውያን ገፈፍቲ ዓሳ ኣብ ዕለታዊ ንጥፈታቶም ውሑስ መገዲ ክኸዱን ጸገማቶም ብምልላይ ፍታሕ ኣብ ምምጻእ ክዋስኡን ምዃኑ ብምምልካት፣ ሓይሊ ጥርናፈ ብምግንዛብ ደረጃ ማሕበር ክጥርነፉን ኣብ ምቅላል ጸገማቶም ሓባራዊ ጻዕሪ ከካይዱን ከም ዝግባእ ኣስሚሩሎ። ኣብቲ ሚኒስትሪ ዋና ዳይሬክተር ክፍሊ ልምዓት ኣቶ ተወልደ ወልደሚካኤል ብወገኑ፣ እቲ ስልጠና ልምዳውያን ገፈፍቲ ዓሳ ካብ ሓደጋታት ንምድሓን ክገብርዎ ዘለዎም ጥንቃቐታት ብግቡእ ብምፍላጥ፣ ኣፍራይነቶም ክብ ኣብ ምባል ዘለዎ ተራ ቀሊል ከም ዘይኮነ ኣረዲኦም። ካብ ዓንበርበብ ሼር ካምፓኒ ኣቶ ሚኪኤል መዘንግዕ ድማ፣ ትካሎም ከም ኩለን ሃገራውያን ኩባንያታት ኣብ ልምዓታዊ መደባት እጃሙ ንምብርካት ኣብ ምምዕባል ዓቕሚ ሰብ ይዋሳእ ከም ዘሎ ብምብራህ፣ እቲ ኩባንያ ካብተን ዝውክለን ኩባንያታት ጃፓን ማለት ቶዮታ፣ ያማሃን ኮማትሱን ንዝቐሰሞ ተመክሮ ናብ ሕብረተሰብ ንምትሕልላፍ ከም ተልእኾ ወሲዱ ናብ ዓማዊሉ ዝሰጋገረሉ ኩነታት ንምፍጣር ይጽዕር ከም ዘሎ ሓቢሮም። ወኪል ተመረቕቲ ብጊዱ፣ ልምዳውያን ገፈፍቲ ዓሳ ብመግቢ ርእሶም ንክኽእሉን ብቕዓቱ ዝተሓለወ ዓሳ ናብ ዕዳጋታት ንምቕራብን ሚኒስትሪ ሃብቲ ዓሳ ንዘካይዶ ዘሎ ጻዕሪ ብምምስጋን፣ ድሮ ጸገማት ሞተረታትን ጀላቡን ኣፈታትሕኡን ከለልዩ ከም ዝበቕዑ፣ ዝበለጸ ምህርቲ ድማ ጸገማት በረድን ሰኪዐትን ክፍትሓሉምን ዋጋታት ዓሳ ዳግመ ግምት ክግበረሉን ኣዘኻኺሮም። ኣብ 2014 ኣብ ከተማ ጊንዳዕ ዝተሰላሰሉ መደባት ልምዓት ሳላ ዕዙዝ ተሳትፎ ህዝቢ ዕዉታት ምንባሮም ቤት ምኽሪ እታ ከተማ ኣብ ዘካየዶ ዓመታዊ ገምጋም ገሊጹ። ኣብቲ ኣመሓዳሪ ንኡስ ዞባ ጊንዳዕ፣ ኣመሓደርቲ ከባቢታት፣ ሓለፍቲ ጨናፍር ማሕበራትን ካልኦትን ዝተረኽቡሉ ኣኼባ፣ ኣቦ መንበር ቤት ምኽሪ ከተማ ጊንዳዕ መምህር ኣድም እድሪስ ኣብ ዘስምዖ ቃል፣ ዕላማ ቤት ምኽሪ ከተማ ርእይቶን ጠለባትን ህዝቢ ናብ ዝምልከቶም ኣካላት ምምሕልላፍን ምክትታልን ምዃኑ ብምግላጽ፣ ነበርቲ እታ ከተማን ሰራሕተኛታት መንግስትን ገንዘቦምን ጉልበቶምን ኣወሃሂዶም ዝዓመምዎ መደባት ኣብ ዕለታዊ መነባብሮ ህዝቢ ሓገዝቲ ምንባሮም ኣብሪሆም። ንኣታዊታትን ወጻኢታትን ልምዓት ከተማ ኣመልኪቱ ኣብ ዘቕረቦ ዝርዝራዊ መብርሂ መምህር እድሪስ፣ ኣብ 2014 ኣታዊታት ልምዓት ከተማ 14 ሚልዮን ምዃኑ ሓቢሮም። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር የሕያ ብጊዱ፣ ኣባላት ቤት ምኽሪ ጸገማትን ጠለባትን ህዝቢ ኣብ ምፍታሕ ንዘካይድዎ ንጥፈታት ብምምጓስ፣ ንዝያዳ ዕቤት ዓጸፋ ክዓዩ ኣዘኻኺሮም። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ብዘይሕጋዊ ኣገባብ ዝህነጹ ዘለዉ ኣባይቲ ንምግታእን ተርእዮ ሕማም ዓሶ ናብ ዝተሓተ ደረጃኡ ንምውራድን ኣበርክቶ ኣመሓደርቲ ከባብን ሰብ ሞያ ጥዕናን ክዓዝዝ፣ ከምኡውን ተራ ወለዲ ኣብ ምክትታልን ምምእዛንን ተምሃሮ ደቆም ክብ ክብል ተላብዮም። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ፣ ወከልቲ ህዝቢ ከተማ ዓሰብ ኣብ ዝተረኽቡሉ ኣኼባ፣ ብልጫታቱ ንምድራዕን ሕጽረታቱን ሃጓፋቱን ንምምላእን ዝሕግዞ ገምጋማዊ ኣኼባ ኣካይዶም። ኣብቲ ኣባላት ምምሕዳር ከተማ፣ መራሕቲ ሃይማኖትን ዓበይቲ ዓድን ዝተሳተፍዎ ርክብ፣ ኣመሓዳሪ ከተማ ዓሰብ ኣቶ ግርማይ ተኽለኣብ ኣብ ዘስምዖ ቃል፣ እቲ ጨንፈር ንዝህቦ ዘሎ ኣገልግሎት ምስ ተጠቃማይ ህዝቢ ብሓባር ክዝትየሉ ንዝወሰዶ ተበግሶ ብምምጓስ፣ ተሳተፍቲ ሃናጺ ሓሳባት ከቕርቡን ብወገኖም ክገብርዎ ዝግብኦም ከማልኡን ኣዘኻኺሮም። ሓላፊ ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣቶ ኣሰፋው ገብረሚካኤል ድማ፣ ዝሓለፈ ዓመት ምስ ህዝቢ ዝተገብረ ርክብ ኣብ ስርሖም ሓጋዚ ከም ዝነበረ ብምጥቃስ፣ ዘጋጥም ሽግር ኣብ እዋኑ መፍትሒ ክረክብ ምእንቲ፣ ንዝምልከቶም ኣካላት ኣብ እዋኑ ሓበሬታ ክወሃብ ከም ዝግባእ ኣስሚሩሎም። ተሳተፍቲ ብወገኖም ኣብተን ዘለዋ ትካላት ዝምስገን ኣገልግሎት ይረኽቡ ከም ዘለዉ ብምጥቃስ፣ ኣብአን ተመዲቦም ዝነጥፉ ዘለዉ ሰብ ሞያ ብዓቕሞም ዝገብርዎ ዘለዉ ኣበርክቶ ቀሊል ስለ ዘይኮነ፣ ቀጻሊ ምትብባዕ ከም ዘድልዮም ሓቢሮም። ንሳቶም ኣስዒቦም፣ ህንጻ ሆስፒታል ዓሰብ ጽገና ክግበረሉ፣ ምኩራት ሓኻይም ክምደቡ፣ ኣገልግሎት ራጅን ቀረብ መድሃኒትን ቆላሕታ ክግበረሉ ተላብዮም። ብሃገራዊ ክብርታት ዝተመልመለ ብቑዕን ውፉይን መንእሰይ ንምምልማል ተራ መሻርኽቲ ክዓዝዝ ከም ዝግባእ ብህግደፍ ፖሊስን ሃማመተአን ዞባ ማእከል ተወዲቡ ንተምሃሮ ካልኣይ ደረጃ ቤት ትምህርቲ ሰማእታት ኣብ ዝተዋህበ ሰሚናር መዘኻኸሪ ቀሪቦም። ሓላፊ ሃማመተአ ዞባ ማእከል መንእሰይ ሳምሶን ክፍለ ኣብ ዘስምዖ ቃል፣ መንእሰያት ኣብ ዘይተደልየ ኣሉታዊ ሳዕቤናት ዘለዎም ወልፍታት ተኣልዮም ብኣካዳምን ሞያን ንኽህነጹ ካብቲ ብዝለዓለ ዝጸዓረሉ ዘሎ ጉዳይ ምዃኑ ኣብሪሆም። ኣዛዚት ሻድሻይ መደበር ፖሊስ ካፕተን ሰምበላዊት ረዳእ ብወገና፣ እቲ ቀንዲ ዕላማ ፖሊስ ገበን ምክልኻል The Ministry of Fisheries in the Northern Eritrea region, in collaboration with the Amberber Share Company, has organized technical training course for more than 300 fishermen from 42 villages. The training course that has been organized in Massawa for the fishermen from Massawa, Foro, Galalo, Ingel and Dabarshut included basic maintenance of fishing boats and procedures that they should follow to minimize time consumption and save time. In a speech delivered at the occasion, Mr. Tewolde Qalati, the Minister of Fisheries, said the training is aimed at raising the capacity of the fishermen to safely and effectively conduct their activities and called for establishing Fishermen's Association, for it is through strong organization that they could reinforce activities and play a due role in increasing the supply of fish. Mr. Tewolde Woldemichael, Director General of Economic Development in the ministry, said the theoretical and practical training is aimed at raising the competence of the fishermen and thereby conduct their activities by minimizing risk and raise production. Likewise, Mr. Michael Mazanga from Amberber Share Company said the share company is contributing its share in the efforts to develop human capacity in the country and that they are playing due role and due part to transfer the experience they have gained from the Japanese Toyota and Yamaha companies the companies represented to customers. The representative of the trainees outlined the significance of the course in their day-to-day activities and voiced readiness to develop the career through work experience. At annual assessment meeting in which the administrator of the sub-zone, area administrators, heads of different associations and others took part, it has been experienced that the 2014 development programs in Ginda sub-zone have been successful owing to the popular participation of the residents. In a speech delivered at the occasion, Mr. Adam Idris, chairman of the Ginda Town Council, said the duty of the town council is to report concerns and demands of the residents to concerned institutions and conduct follow-up, and that the development programs conducted by the Ginda town residents and civil servants have been very successful. In a report that provided, the chairman also said the revenue of the town in 2014 has been 14 million. Mr. Omar Yahya, administrator of the sub-zone, commended the efforts conducted by the town council to solve the demands and problems of the residents of the sub-zone. The participants conducted extensive discussion of the report presented and called for concerted efforts to reduce the prevalence of malaria in their sub-zone. And I'll be back with international news after a short break.